ፋሽስታውያን ወረርቲ ህዝብ ትግራይ ካብ ገጸ ምድርን መጥፋእ ኩሉ ዓይነት ገበን ጀኖሳይድ ፈጺሞም እዮም። ኮሚሽን ሰብኣዊ መሰል ኢትዮጵያ ምስ ዓለም ለኸ ሰብኣዊ መሰል ብምዃን ኣብ ትግራይ ዝተፈጸመ ገበን ጀኖሳይድ ዝቐረበ ጸብጻብ ነፃን ዘይሻራውን ከም ዘይኮነን ምሁራት ዩኒቨርስቲ መቐለ ተዛሪቦም። ልዕሊ 2006 ለኣኽሉ ቦታታት ትሕሰት ብዙይ ብበዝሒ ማለት እዩ ሓደ መዓልቲ ብበዝሒ ዝተፈጸመሎም ቦታታት ኣለዉ ኣብ ትግራይ ካብዚኦም ትሕቲ 10% ተ 10% ልኣክል እዩ ቱ ናይ ፅንዓት ኣካል ገይሩ። ስለዚ እቲ ፅንዓት ኣካል ትሕቲ 10% ሒዙ እናሃለወ ግን ንትግራይ ብልውክል መልክዑ ገይሩ ንክቐርብ እዩ ተገይሩ። እዙ ብሓፈሻዊ ትንሪኦ ተለና እዩ ኣብ ውሽጡ ግን መዓት ጉድ ኣለዎ ሞይስሱ ኣሎ። እዚ መመራ እዚ ብዙሓት ፀገማት ኣለዎ። ልዕሊ 100% ዋላ ንበል 99.9% ዘይቅቡል ዝነጥቕ የብሉ እዩ ነቲ ባይታ ይርአን ብዙሓት መልክዕታት ሓደ መለክዒት ሜቶዶሎጂ ሜላ ፅንዓት እዩ ሜላ ምርማ ዝገብሩ መንግስቲ ምድብሎ ምኳኑ ናይ ዓብዪ ናይ ሪፎርም ኣካል ምኳኑ ብግልፂ ከዓብቲ ኩናት ናይ ሕጊ ምክባርሉ ዝሰየመ ብሓፈሻ ናይ ውግና ዝረኣየ እዩ። ግን ከዓ እቲ ናይ ውድብ ሕራት ዓለዋይ ኮሚሽን ሰብ መሰል ግን ናብኩም ዝምእታዊ ብጣዕሚ ዝነካ ፓርት ማለት እዩ ሰብ ሓፈሻ ክንርኢ ከሎ ሪፖርት ነቲነበራ ኩናት ዘይንፀባርቕ ንፍትሒ ዝቀበረ ንግዳያት ግፍዒ ከዓ ኣብ ልዕሊ ግፍዒ ዝፈፀመ ኣብቲ ኣማንነት ከዓ ኣብ ናይ ሓዋር ግምጋም ምርመራ ዝግበር ኣብቲ ናይ ዓለዋይ ክኢላ ናይ ዓለዋይ ኮሚሽን ናይ ሰብ መሰል ውድሕር ሃገራት ጥጣር ዝፍጥር ውፅኢት ኮይኑ ንኽብ ኣሎ። እዞም ወረርቲ ሓይልታት ኣብ ልዕሊ ህዝቢ ትግራይ ዝፈፀምዎ ገበን ጀኖሳይድ ኣብ ዓለም ለኸ ቤት ፍርዲ ቀሪቦም ተሓተቲ ክኾኑ ድማ እቶም ምሁራት ገሊፆም። ኣብ ሕድሕድ ጣብያን ቁሸትን ገበን ኣሎ ስኢና ሓንቲ መስበር እናተኸተልና ወይ ናይ ዓለም ለኸ ብሳተላይት እናተኸተልና እናኸድና ከይነናእሶ ገበናት ከይነናእሶ ስለዚ እንዲያም ካብቱ ዝሓለፈ ሓደ ዓመት ዝገበርናይ ቃልስን ላዕሊ እቲ ናይ ሰላማዊ ቃልስን ናይ ዲፕሎማስን ቃልስን ሓቅታት ምቅላዕን ንዝምልከቶ ኣካል ምቅላዕን ሎሚ ብዝበለፀ ተወዲብና ክንቀላሰሉ ዝግበአና እዩ። እፈይታ ክስምዐኒ ያብሉን ክንዓርፈ ይግበአናን። ገበን ዝሕተቱ ኣካላት ክሕተትሉ ዝኽእል መስርሕ ክህሉ ተኮይኑ መረዳእታ ምእካብ ኣገዳዲ እዩ። መረዳእታ ክእከብ ክበል ኣለዎ ግዜ ክወስድ ክጠፍእ የብሉ። ስለዚ ቱ ካልኣይ ዝግበር ብዙ ፅንዓታት ኣቢልካ ዝተፈላለዩ መርዳእታት ቤት ፍርዲ ከገልግሉ ዝኽእሉ መርዳእታት ምእካብ እዩ። ካብኡ ድሓር እንተስ ኣብ ትግራይ እንተስ ዓለም ለኸ ና ገበን ቤት ፍርዲ እዞም ሰባት እዚኦም ተሓተቲ ክኾንሉ ዝኽእል መስርሕ ምዝግጃ ይከኣል እዩ። ኣብ ኢትዮጵያ ንድሕር ተታሓዞም ኮይኖም ድሕር ተረኪቦም ኮይኖም ኣብ ትግራይ እዮም ትገበን ፈፂሞ ሞ ትግራይ እዞም ሰባት እዚኦም ወንጀለኛ ገይሩ ነፃ ቤት ፍርዲ ኣቋቂሙ ክፈርዶም ተሓተቲ ክገብሮም ልቱ ዝተወፅዐ ህዝቢ ደሞ ክክሕስ ያው መሰል እውን ኣሎ እዩ ግቡእ እውን እዩ። ብሓፈሻ እቲ ሪፖርት ውድቂ ተገይሩ ሓድሽ ምርመራ ተገይሩ ብዓለም ለኸ ዘይሻራዊ ኣካል ተመርሚሩ ኣባይታት ዘሎ ጉዳይ ክፍለጥ ኣለዎ። ከምኡ ዝኮይኑ ጥራሕ እዩ ፍትሒ ዝነግስ ተሓተቲ ከዓ ነገራት ናብ ፍትሒ ቀርቡ ኣለዎም። ብሓፈሻ ፃዕሪ የድሊ ካብ ዳያስፖራ ካብ ትግራይ ካብ መንግስቲ ትግራይ ካብ ብዙሕ ኣካል ዋላ ትግራዋይ እውን ይኹን ዝኾነ ኣካል ፍትሒ እዚ ዘሎ ኣካል ነዚ ጉዳይ እዚ ውድቂ ገብሮ ዝግብኦ እዩ። ብምትሕባር ዩኒቨርስቲ መቐለን መድረክቲ ኣካላትን ዝተሰናደአ ዘተ ብርክት ዝበሉ መፅናዕትታትን ሓሳባትን ዝቐረቡ እንትኾኑ ግደ ምሁራትን ዝተፈላለዩ ክፋል ሕብረተሰብን ድማ ዝለዓለ ምዃኑ ተገሊጹ እዩ።